በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣብ ኩሉ ኩርናዓት ዓለም እትርከቡ ደቂ ርትዒት ተዋሕዶ ሃይማኖት ህዝበ ክርስቲያን ፍጹም ሰላም ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምሳኹም ይኹን። ናይ ኤርትራ ኦርቶዶክስ ተዋሕዶ ቤተ ክርስቲያን ደብረ ኃይል ቅዱስ ሚካኤል ካልጋሪ ኣልበርታ ኣብ ጽላል ቅዱስ ሲኖዶስ ኤርትራ ኣብ ትሕቲ ሃገረ ስብከት ሕቡራት መንግስታት ኣሜሪካን ካናዳን ኮይኑ ካብ መጋቢት 2004 ዓመተ ምህረት ፈረንጂ ክሳብ ሎሚ ንልዕሊ 20 ዓመት መንፈሳዊ ኣገልግሎት ክህብ ጸንሐ ዓብይ ደብሪ እዩ። ቅድሚ 20 ዓመት ሓደ ዲያቆን ብዝርከቦም መንፈሳዊ ቅንኢ ብዝነበሮም ውሕዳት ምእመናትን ነቲ ካብ ወለድና ብሓደራ ዝተቐበልናዮ ሃይማኖት ኣብ ባዕዲ ሃገር መጺና ኣይንገድፍን ኣይንልውጥን ብምባል ተስፋኦም ኣብ እግዚኣብሔር ኣንቢሮም ነኣምን በኣብ ወነኣምን በወልድ ወነኣምን በመንፈስ ቅዱስ ኢሎም ነዚ ማሕበር ብፍቓድ እግዚኣብሔር መስረቱ። ብዘይወዓል ሕደር ብምምያጥን ብምምኽኻርን ሓቢርና ጸሎት እንገብረሉ ቦታ ክህልወና ኣለዎ ብምባል ካብ ምእመናን ቤትና ቤተ እግዚኣብሔር እዩ ብምባል መንበር ቤቶም ግዝያዊ መጽለሊ ክኸውን ፍቐዱ። ፋይናንሳዊ ዓቕሚ ማሕበር ክሳብ ዝዓቢ ብኸምዚ ኣገባብ ንኸባቢ ሓደ ዓመት ኣብ ቤት ምእመናን ብምእካብ ናይ ጸሎትን ትምህርትን መደብ ይከናወን ነበረ። ተራዳእነት ቅዱስ ሚካኤል ቁጥሪ ምእመናን እናዘየደ ምስከደ ናብ ዝገፍሐ ቦታ ንምስግጋር ቀጻሊ ይውጥን እቲ ማሕበር ኮነ። በዚ ድማ ዝተፈላለዩ ኣዳራሽ ቤተ እምነታት ብምክራይ ብተስፋን ጽንዓትን ንኣስታት 4 ዓመት ብዘይካህን ሰሙናዊ መደባት ብምክያድ ቀጸለ። ኣብ ጥሪ 2009 ዓመተ ምህረት ፈረንጂ ሰናይ ፍቓድ እግዚኣብሔር ኮይኑ ብሃገረ ስብከት ነዚ ደብሪ ዘገልግሉ ካህን ምስ ታቦት ቅዱስ ሚካኤል ተመደቡ። ብምቕጻል ካብቲ ዝነበረ ኣዳራሽ ካልእ ዝገፍሐ ኣዳራሽ ብምክራይ ግቡእ መንፈሳዊ ኣገልግሎት ክካየድ ጀመረ። ካብ ግዜ ናብ ግዜ ቁጽሪ ምእመናን እናዘየደ ኣብ ዝኸደሉ እዋን ነቲ ኣብ ዘፍጥረት ምዕራፍ 25 ቁጥሪ 8 ኣነ ኣብ ማእከሎም ምእንቲ ክነብር ድማ መቕደስ ግበሩለይ ዝብል ሃይለ ቃል ምርኩስ ብምግባር ኣብ 2012 ዓመተ ምህረት ፈረንጂ ብምትሕብባር ምእመናን ህዝቢ ካልጋርን ከባቢኣን ሓድሽ ህንጻ ቤተ ክርስቲያን ተገዝአ። ከምቲ ኣብ ግብረ ሐዋርያት ምዕራፍ 2 ቁጽሪ 47 እግዚኣብሔር ከኣ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ ዝብል ኣብ ዝሓለፈ 14 ዓመታት ቁጽሪ ምእመናን ካብ ግዜ ናብ ግዜ ልዑል ፍጥነት ክውስኽ ጸኒሑን ኣሎን። ቤተ ክርስቲያን ደብረ ኃይል ቅዱስ ሚካኤል ኣብዚ እዋን ሓደ መምህር ደብሪ 11 ካህናት ልዕሊ 60 ዲያቆናት 2000 ኣባላት ቤተ ክርስቲያን ይርከብዎ። እዚ ደብሪ እዚ ዝህቦም ኣገልግሎት ብውሑድ ንምጥቃስ ሓደ ቅዳሴ ኣብ ሰናብቲ ዓበይቲ በዓላት ጎይታ 16 መዓልቲ ጾመ ፍልሰታ ወርሓዊ በዓለ ማርያምን ቅዱስ ሚካኤልን ካልኣይ ስብሃታትን ምህለላን ስርዓተ ስግደትን ኣብ 55 መዓልታት ናይ ኣብይ ጾምን ሰሙነ ሕማማትን ሳልሳይ ንልዕሊ 7 ተማህሮ ናይ ግብረ ዲቁናን ክህነትን ብመምህር ናይ ደብሪ ካብ ሰኑይ ክሳብ ሐሙስ ዓመት ምሉእ። ራብዓይ ብቤት ትምህርቲ ሰንበት ንልዕሊ 350 ህፃናት ካብ 4 ክሳብ 17 ዕድመ ክልል ከከም ዕድሚኦም መንፈሳዊ ትምህርቲ። ሓምሻይ ካብ ዕድመ 18 ንላዕሊ ዝኾኑ መንእሰያት ድማ ተወሳኺ መንፈሳዊ ስልጠናታትን ኣገልግሎትን ይጥቀሱ። ብተወሳኺ እዚ ደብሪ እዚ ኣብ ከባቢ ካልጋሪ ዝርከቡ ማሕበረ ምእመናን ካህናትን ዲያቆናትን ወርሓዊ ብምልኣኽ ንዓመታት ዘቑፀረ መንፈሳዊ ኣገልግሎት ክህብ ጸኒሑን ኣሎን። ነዚ ዝተጠቐሰ ኣገልግሎት ግን ኣብቲ ዘሎ ኣዝዩ ጸቢብ ቤተ ክርስቲያን ምፍጻሙ ካብ ግዜ ናብ ግዜ ኣዝዩ ኣሸጋሪ ካብ ዝኸውን ቀሊል እዋን ኣይገበረን። ንኣብነት ኣብ ዓበይቲ በዓላት ክብረ በዓል፣ ልደት፣ ሐሙስን ዓርብን ዘሰሙነ ሕማማት፣ ጉባኤ ትምህርቲ ሰንበትን ዝኣመሰሉ ብኣሽሓት ዝትመን መጠን ገንዘብ ብምኽፋል ኣዳራሽ ምክራይ ናይ ሎሚ ዕምባባ ናይ ጽባሕ ፍረ ዝኾኑ ብኣማይ ዝውጸሩ ህፃናት ኣብዚ ፈታኒ እዋን ቃለ እግዚኣብሔር ብህድኣትን ጽሞናን ዝመሃሩሉ ቦታ ዘይምርካቦም ህላወ መንእሰያት ኣብ ቤተ ክርስቲያን ዘውሕዝ ቤት ትምህርቲ ሰንበት ብሰንኪ ሕፅረቶታ ንዘለውዎ መደባት ብግቡእ ካብ ምስልሳል ዘይምኽኣሉ
ህልው ህንጻ ቤተ ክርስቲያን ኣብ ማእከል መንበሪ ኣባይቲ ህዝቢ ከም ምህላው መጠን ካብ ጎረባብቲ ቀጻሊ ዝመጹ ዝተፈላለዩ ጥርዓንን ወዘተን ዝኣመሰሉ ካብቶም ብቐንዲ ዝጥቀሱ ጸገማት እዮም። ስለዚ ድማ ከምቲ ነቢይ ሃጌ ኣብ ትንቢቱ ምዕራፍ 1 ቁጥሪ 8 ሕጂ ከኣኺዱ ናብ ኣኽረን ደይቡ ዕንጨይቲ ያምጽኡ ነታ ቤት መቕደስ ከም ብሓድሽ ስርሕዋ ኣነ ብኣኣ ክሕጐስ እየ ከምቲ ዝግብኣኒ ከኣ ክሰግዱለይ እዮም ዝበሎ ምእመናን ህዝቢ ካልጋሪ ኣምላኽ ሰማይ ከቕንዓልና እዩ እሞ ንሕና ባሮቱ ተንሲእና ክንዓይ ኢና ብምባል ካብ ህልው ህንጻ ቤተ ክርስቲያን ናብ ሰፍሐን ዝበለጸን ስርዓተ ህንጻ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ዝተኸተለ ንኹሉ መንፈሳዊ ኣገልግሎት ብቁዕን ምቹእን ዝኾነ ህንጻ ንምስራሕ ኣብ ዋዜማ ይርከብ። ቅድስት ቤተ ክርስቲያን ዕላማኣ እቲ እምበኣር ኪዱ እሞ ንኹሎም ኣሕዛብ ብስመ ኣብን ወልድን መንፈስ ቅዱስን እናኣጥመቕኩምዎም ደቀ መዛሙርተ ይግበርዎም ዝብል ትእዛዝ ጎይታናን መድኃኒናን ኢየሱስ ክርስቶስ ምፍጸም እዩ እሞ መሰረታዊ ዕላማ ሓድሽ ህንጻ ቤተ ክርስቲያን ቀዳማይ ኣገልግሎት ወንጌል ንምስፋሕ፣ ካልኣይ ነፍሳት ናብ ድሕነት ምቕራብ፣ ሳልሳይ ርትዒት ተዋህዶ ሃይማኖት ናብ ውሉድ ወለዶ ንምስግጋር እዩ እሞ ኣብ ኩሉ ዓለም እትርከቡ ህዝበ ክርስቲያን ድምፂ ቤተ ክርስቲያን ሰሚዕኩም ኢድኩም ክትዝርግሑ ኣብዚ ዓብይን ታሪኻውን ናይ በረኸት ስራሕ ክትሳተፉ ብስም እግዚኣብሔርን ብስም ቅዱስ ሚካኤል ሊቀ መላእክት ንምሕፀን ልዑል እግዚኣብሔር ኣምላኽ ካብ ዘውፃእኩምዎ ይተካኣልኩም ሊቀ መላእክት ቅዱስ ሚካኤል ኣብ እትኸድዎ ኩሉ በኽናፉ ይጋርድኩም። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ከም ሰሎሞን ንቁርዝ ማለቱ ፍትውተይ ክብለኪ ስዒብ ኣሰሩ ታዩ ድንግለይ ትዘሕጉሰኪ ኣነንክልሞ ዝበጋዕ ንዓኺ ልሳን ክኸፊትኪ ሕጂ ንገርኒ ንስም ክዘውዐ ክበሃል ወሉድኪ ከም ኢሳይያስ ዶ ብመንፈስ ናይ ትንቢት ዓደን ከላ ድንግል ክብለክ ገረሚት ወይሲ ከምስኪል ብምስጢር ክዛረብ